سلام تعنا هبلي كما ياللخم كما يتغنيو كبراتن فتواتن تختاتلتي شدن رياكت سوان أنا جزي أبهرين مسجن سلام كأني لخو كم زخماي كم تلو بعله ملو تسفائي نابنا لهم عن فيديو حيزكم كسجري أبنا لهم عن فيديو خبز اللور استقوديات نرأم معسكر سبسي على واج بشفاته كبدو تهاريمو حجي اتهزبي واج كوينو نحاونا من السماء يوارسو نتم أما عسكر زلوخا مواصو يفتر لهم جخاني ميتي عارفه بقى قال لهم كانوا يقولون متنعم مالتي اي رانا جزئير انا قول يرا حدا جزء هواسه حدا جزء غورمسا يخيدلو جون دانيال كن كامريكاش يتشي يخيدو خال اسر ويتو وصي يخيدو تطميت عدو تግራይ عنجيل زم تيك توكرات زم كلهم تغاريم بايزوي ولا አዲስ አበባ ተወልደው ምዕወይ ولا በሐርኛ ቋንቋ ይዛረው እንጀራ ምንጭ ሆኗል ተፈናቃይ አሁን قولوا لما عنتم حجي حراي اتوم زرأخمهم نايلهم عن توقعتات كم زلوهم يحيزلكم كقرب انت ايو حدا حونا اب ألم واجي سايت زركب بنا ارتراويان معسكر سدتنياتات زخونه دابات زبال كباب مالتيو تقتيلو قصيلو بزحات سبات ግን አዝዩ ዝገርም ነዚ ግብረ መልሲ ዝህቡ ኸኣ ካልኦት ኣሎ ነዚ ጥሜት ነዚ ስደት ኣብ ልዕሊ ህዝብና በጽሑ ዘሎ ዳርጋ ረሲዖም ናዲኦም እንታይ ከእም ክብሉ ደልዮም ዘይፍለጥ ወግዕታት ውን ዘውግዑ ደቂ ዓድና ንሰምዕ ኣለና ክንግረም ኢና ብትና ኢሎም ማዓንቲ ቦታ ማለት እዩ ስለዚ ንስኻትኩም ነቲ ቻናል እዚ ሓደሽቲ እንድሕር ዳ ኮይንኩም ነቲ ቻናል ሳብስክራይብ ግበርዎ ኢኹም እንድሕር ዳ ነባራት ኮይንኩም ሃናፂ ርእቶ ጸሓፊ ኢኹም ንኹልኹም ግን ሓደ ነገር ክብለኩም እየ ማለት እዩ እዚ ናይ ኢሎም ማዓንቲ ትርእይዎ ዘለኹም 3000 ገለመለን 13000 600 ከባቢ ክደት ማለት እዩ ንረኽበሉ ዘለና ዝረኸውናሉ ዓመት እዩ نزلل كألنا ناب 2026 مالتيو عمت سلامن رهوان يقبر لنا فتاري ينو قدي مخركب سلازلني امبر حدش عمت سلاسن حدن مخانو دان احنا صبقنا نفلت يوتيوبرات تيسرح لنا تمالو بزح حسابات لو ما عندك يكون حدش عمت لكمني فلطو ايه تاين مغبار دا اكل دايو نقدم كونغراتوليشنز ويكا هابي نيو يير يزبال كبلوكم سلازللو خي خبرات سمعتي قدي ما خركب سلازللو خي اسكي هنا صاير رئيتو نرأى أبزنا لهم معنت زر رئيتو مالتيو ملو حقوس سلام شدون كل سبب بعقم يحجز الله اتابع 4 زت مقطم سق إلى تريز الله زيت الزارب اللو زجنزو بيت كريستيان ناي حزبي كويو ندقا زيت رد ديا تزاربولو اتا بيت كريستيان سي انت خوينا يا دمص زيت خون زبل رئيتو كويز الله حقي سحتت يوبل كان كبرون فتون حو اسماي كويستشن تو مالت بيت كريستيان برغز اب وصا زركون اي منبر سلاما غلغل زبحالو توكلت زبحالو ويكا اغلغلتي حغزوم يزبل ግን ቤተ ክርስቲያን ከም ቤተ ክርስቲያን በዓላን ታይዳት ገበር መስልኩም የለን ተጨውይ እኮ ኸይዱ እኮ የለን እቲ ሲስተም ከም ሲስተም እንድሕር ዳ ተጨውዩ ተታሒዙ እንተልይ ኮይንሲ እንታይ ክሕግዝኩም ሰዓትኩም ተጽቢት ትገብሩ ዘለኹም አይ ዶንት ኖ صوت بروبليم بتقلال يوردنا أمانة هيمانو تيبل كحد هيمانو تيبل إتيس تيبل قال أزيكوا كابتوم زأمنو توم بسروارا درج هيمانو يبلنا نيلوم إشتلي تعيز بهار زبالو يحجزوا له أنا يقرم الله خي نعهدكم مكبت أرايكون أنت حكي إذا نقولكم زلوا مالت خمسي دحربها الإيو خمسي زبالو كواس يحجز له إتأمنت إتنحنا خنت أمخ لنا نوري تخافي لكم بالعقوة وزت الزبل جن يلن تعيو كم زي مثلا حجي ناي أفجل ناي تجبر زيرو مخان قل أيو تسأجمون أو مسارات زجبر أيو ترينو كهم زرينو بزحات سباتي بمليونات زغوط أركنا جربكم على تيفيو ستوصلوا سبات كم 10 قل ملن سبسكرايبر إيفن نبعلو ناي 20 قلن وي 20 حمشتن زي وزحو 20 حمشتنس زي ولص السبات يوم تحجزون نبعل مالت بخالي بتحجزهم كوني خليهم موسيقى أبناتي يزبل زلخ ግን ከምዚ እንድሕር ኮይኑ ሓደ ግዜ እንታይ መስለና ተጸገም ወል ርሑቕ ዘሎ መስለና ይኽእል ማለት ናብ ስድራይ እኮ ደሓን እዮም ዘሎ ስድራይ ኣነ እኮ ስድራይ ይቕልዎም ኣለኹ ንሱ ምቕላብውን ግን ጽቡቕ እዩ እዚ ምቕላብ ንባዕሉ ከም እናገበርና ሸሽግርና እንተነቕልል ቶም ዝሕገዙ ይውሕዱ ማለት እዩ ሶ ንልደት እዩ ተባሂሉ ንበዓል ልደት ኣነ ከዓ ዘዳለዎ ዘለኹ ዛስዋይ ከዓ ጽቡቕ መንታን ክኸውን ትመዓልቲ እውን መውዓልን ልደትኩም ተባሂሉ ዝውሃብ ዋላ ውሕዳት ይኹና ርዋሓትሲ أبتكلم يا سعد مهنات زي أتوا بمليونات الله نتنازع أتوا يحيش أنت أتيو مالتي حراي زي أبير كان عندنا خال لبنا خان وسيقي هابكا شدن ورزي لبنا خاي وسخلكا إلنا مالتيو نجاسي ولدو
كم يزمسل بأفي تعي يزمسل كجرمك مالتيو بتجبار كحدنيو بتعمي إذا وحدنا بزح نجر حق إحنا جركا جن كفتني تزبل كان ملء تقبله إيه لبخ جبر كعبي كفتني دمس هزو مخان أنت مالت مخانو كم مهاري تزنبرن نجرس كقولوا تأيه ندى حرت مليسة تاريخي كذكري وداس يكونتي أزي ما أقول لك كاسن عيس من بزح لبام يمسيلك قدفه منجس منجي عبي سبيل نتماسا سالي لبام يمسيلكم يقولكم الله أنا anyways نحن إلو مع أنت فيديو حيزكم كسجر بوزحات وقعتاتن علالاتن زلوا أيو نقرأ من قدنا حنات رئيتون نقدفكم نتشانل جن اتوانا انتاي مسيلكم تشانل نتعبيو ولا نشتل يتخون كيدا دمص مخانا يترفن سو كمزي عينت اوتنتيك زخونه حبريتا نمقرب صعري قبري زي اللي حبريتا نخيقرب يصعري هيت صلات سبريد زغبر نجر እንዳተቆረጸ خنوص مالتكم يكون نرخو فيديوهات حق نغركم እንዳተቆረጸ ኤዲት እንዳተገብረ እንዳተዳለው ቶም ኤዲቲንግ ክሪው ሪኹም ይኹም ማለት ይሶ ብዙሓት ሰባት ከም ዘሎ ቢሃይንድ ሚ ትፈልጡ ኢኹም ሕጂ ሓደሽተ ይኮንኩም ዛስዋይ ከዓ ቶም ኤዲት ዝገብሩ ቶም ንሰርሕ ሓቢርና ቶም ነቅርብ ቶም ንዳሎ ንዝኾነ ይኹን ኢቭን እቲ ከምዚ ዓይነት ዘረባት ውህብቶ እዚ ልምምርት ናይ ማይክሮፎን ናይ ካሜራ ገጽ እዚ ሁሉ ኦቨርናይት ሮም ወዝናት ቢልት ኢን ዴይዝ በሃል ሮም በሓደ መዓልቲ ታነፀትን ምሽ ከምኡ ብልምምር ዝመጽ ዛስዋይ ከዓ ጽቡቕ ቻናል ክነፍሪ ድሌት ዘለና ማለት እዩ ባህግውን ዘለንኹም ተባሃገይ ግን መን ሒዘዩ ሰማዓቲ ጽቡቃት ሰማዓቲ ናብ ጽቡቅ ፕሮግራም እዮም ዝመርሕኻ ብዛዕባ እዚ እንተ ተቀርብ ከምዚውን ኮት ትገብር ብጣዕሚ ጽቡቅ እቲ ትባሃል ተላሃቲ ኢንሳይት ወካቲ ኢንስፓይሬሽን ናይታ አይዲያት ኮንቴንት ካው ይመጽእ ዘን ሞር ከዓ ሪሌተብል ዝኾነ ኮንቴንት ንሰርሕ ነተዓድና ዝጠቅም ካብ ስቆይልና ዘየለ እከለኩ ከምዚ ሪአክት ዝገብር ከምዚ ዓይነት ቪድዮ ኤአይ ገለ ካብ ዝብል እታ ሂዩማን ተፈቲኑ ዝሰርሕ ኣብ ደቂ ሰባት ዝሰርሕ ሪል ቫልዩ ዘለዎ ነገር ነቅርብ ማለት እዩ ዘስዋይ ከዓ ምሳይ ዘለኹም ብጣዕሚ ዝፈትወኩም ቴንክ ዩ ማች ኢንዲድ يزبلكم كوي فوتوكم يبطعمي خنغركم ايكلن يقني اللي يزبلكم نخلكم نعمل لهم معنت فيديو سغرنا Welcome to Shidden Reacts 1 قصر حدا فيديو سقيلنا اينا هنسمعو سقيلنا نسمعو فيديو ازيو بدن بغيركم تخاتاتلوا مالتي بزحزن زينا مسئكم اللهو حجي كاب معسكر سدتني على واج مسعني زحزن زينا حدا يبره اسفا زبال ود 48 عامت اب معسكر سدتني على واج بشفاتو كبدو تهاريمو حجي اتي حزبي واج كوينو تمدري ناب هوسبيتال حيزوم يقودلو اب لعلي اتي حزبينا زورق زلو بدعن مقتلتن محررتن كلاتنا احواتي ازي زغبر زلو حاجز نغزيو هيوتهم كمسغاغر امبر مفتحك خون كمزي كون فليتنا بجخاتكم كلاتنا ارتراويان ሃይማኖት ዓሌት ፖለቲካ ደጋፊ ተቃዋሚ ካብዚ ሁሉ ሓሾይ ወፂና በጀኻትኩም ንህዝብና ከነድሕን በጀኻትኩም ሓደ ነገር ክትገብሩ ደጋጊመ ይእወለኹ ልክዕ በዚ ሓደ ብጥሜት በዚ ሓደ ብቁሪ በዚ ሓደ ብምጭዋይ በዚ ሓደ ብመቅተልቲ ጭወይ ዘሎ በጀኻትኩም ናይ ህላውነትና መሰረት ዝኾነ ህዝቢ ይጠፋሉ ኣነ ሕጂ ብለይቲ ናብ ሓደ ስራሕ እናኸርኩ ተጣቢለ ዝዛረበኩም ዘለኹ ኣብ ሆስፒታል ውን ክሓድር ኣይከኣልን መድሃኒት ኢለሙን መድሃኒት ክውን ኣይከኣሉን ምክንያቱ ኣብ ዝኾነ ሰብ ድንገት መሰጋጠመ መድሃኒት ናይ ሬሳ መውጊ ውን ክንወግኦ ኢለሙን የብልና ንብልና ኣለዉ ስለዚ ንወስዶ ዘለና ንማዓስከር ካብኣ ተሸኪምና ኣምፂናዮም ተሸኪምና ከዓ ንወስዶ ኣለና ስለዚ ኣብ ሙሉእ ዓለም ዝርከቡ ኣሕዋት ቤተሰብ ከማና ስደተኛ ኤርትራውያን እዚ ዘጋጥመና ዘሎ ንዓለም ንገሩላ ንዓለም ኣመስክሩ ዝግበር ነገር የለን ወላ ሓንቲ ንገብሮ ነገር የለን ሕጂ ውን ንወስዶ ኣለና أمور العالم تركبوا فتوتي إرتران يزلوا مع أنت قاتي من نازله كم تحلف دومين مبل عسر حدا هيوت نقبر لنا أمها خبت زحزنك شد الشخيلة عقل تورح أنت تقبلك
عبد الساعات عبد الجزي عبد زوال عراريس ويكات ينصار عبد زيلن عبد معسكر سدتنيا مالتي زم حواتي من باش نحنا دليت سلام قل فناز فتحنا سدتنينا كبوليتيكا ناصاينا دابون بانن سلام زدلينانا بجوخم زم حواتي من باش نا بوليتيكا فللي كله خلي سباتنا اب امنت من اب حوات من تفالاليها እዚ ግን ንድሕሪት ግደፍዎ እርታ ሰላምታ حقيو سمعهم ما يخم موت حدا يزغبرك امبر يفلاليكان زموت حونا መንግስተ ሰማያት የወርሶ በጣም ዝገረም እዩ ፍሉይ ነገር እዩ ሪኤ ዘለኹ ማለት እዩ እቲ ዝሞት ሓውና ከም ዘሎ ኮይኑ እቲ ጉዳይ ግን 11 ሬሳ ብቁጥር ንሕርዳ ፀብፂኩሞ መኻስ ኢሎም ካበይ መፁ ዘይባሃሉ እዮም ሸፋቱ እዮም ዝበሃሉ ዘለዎ ማለት በቃ መሳርሒ ዝሓዘ ዘበለ መፁ ይዝቀትለካ ማለት እዩ ሶ ኣዝዩ ከቢድ ነገር እዩ ክቡራትን ፍትዋትን ኣሕዋት ክጸልአኒ ኮ ይኽእል ይሰብ ዓሌታው ክብለካ ይኽእል እዩ ገለ ክብለካ ይኽእል እዩ ዝኾነ ሽግርሲ ተፈጢሩ ዝኾነ ፀገም ተፈጢሩ ንስኻ ክትዛረብ ከለኻ ኣርኪቡ ድዩ ዝብለካ ሰብ ኣይሳኣንን ኣነ ዝብለኩም ሓደ መፍትሒ ኣካል እዩ ቅድም ኢሎም እውን ዘመሕዋት እዚኣቶም ይጣዕሞም ይሕሰሞም ምናልባት ኣብኡ ኸይዶም ጥሜት ዓሶ ገለ ክህልዎ ዝኽእል ኣብቲ ዝነበርዎ ካምፕ ኣብቲ ናይ ሒፃፅ እውን ይኹን ኣብቲ ካሊእ መሰደድ ቦታ ተሰዲዶም መፅኦም ዝነበሩ ኣብቲ ናይ ትግራይ ዝነበሮም ማዕስከር ሰብ መቕተልቲ ብቐጥታ ኣነ ኣይፈልጥን ከምዚ ዓይነት ነገር ነይርድ የነበረን መን የርድእ ዝቐበረ እቲ ጉዳይ ስለዚ ቶም ሰብ ዋና ቶም ኣብቲ ኣካል ኣብቲ ካምፕ ዝነበሩ ሰባት ክዛረቡ ይኾኑ ብትርኢቶ ግን ቀጥታ ቅትለት ከምዚ ዝኾነ ሰብ ተላዒሉ ይቀትለካ ማለት ኣይነበረን ከም ኣነ ኣይፈልጥን ምናልባት ተሓዊኡ ተነይሩ ትናተይ ናይ ብወገና ዝነበረ ፀገም ንኸይሽፍን ወይ ከዓ ሸፊን ንኸይበሃል ኣይኮንኩን ዝብሎ ዘለኹ ዘይፈልጥ ስለ ዝኾንኩ ተነይሩ ኣይፈልጥ እንተዘይ ኮይኑ ግን ናብኡ ተመለሱ ዋላ መሊእኩም ይኹን ኪዱ ኣነ ናተይ ግዝያዊ መፍትሒ ዝብሎ እዩ ማለት ኣነ ከም ውልቀ ሰብ የፍታሕ ዘቕምጥ ዘለኹ ኣብዚ ዓለም ዘለኹም ግን ትሰምዕዎ ዘለኹም ትሰምዕዎ ኣለኹም ትሪእዎ ዘለኹም ትሪእዎ ኣለኹም ሶ ብዝተፈላለየ መንገዲ ነዞም ሰባት እዚኣቶም ክሕገዙ ኣለዉ ድምፂ ኢኹም ክትኮኑ ዘለኩም ማለት እዩ ምክንያቱ እቲ ውሽጢ ዓዲ ዘሎ በብዛዕቕሙ ይኸውን ኣላሓቀዶ ቶም ኣብ ደገ ዘለኹም ግን ብኣግባቢኡ ክትኮኑ ዝግባእኩም ኣብዚ ሂዩማኒቲ ምንም ዓይነት መፍለይ የብሉን ሞት እዩ ሞት ከዓ ንኩሉ ሰብ ማዕረ ካብ ዝገብሩ ነገራት ሓደ እምበር ካብ ዘፈላለዩ ካብ ናይ ስታተስ ውፅኢት ካብ ናይ ብሃብቲ ዝተረፍ ብድኽነት ዝመፅእ ገለ ኣይኮነን ዝሓው ዝበለኩም ንሕና መርገፂ የብልናን ስረና ዝፈታሕና ስረ ማለት እንታይ ማለት መስልኩም ኣነ እኮ ሰብኣይ ኣነ እኮ ሰበይቲ እየ ከምዚ እየ ኢልካ ብጅግነት ተውጓዓሉ ቦታ ኣይኮነን ተሸጊርና ክንብሎ ንኽእል ንብሎ ኢና እዩ ይነግረኩም ኣሎ እዩ ገና በልኩም ኣይትጋገዩ ሓግዝዎም ንተሓጋገዝ ክንሕግዞም ድልዋት ክንከውን ክንክእል ኣለና እቲ ዝጀመርናዮ እቲ ናይ ዲስክሪፕሽን ቦታ ኣለኩም ኩሉ ግዜ ነጊረኩም ኣለኹ ቅፅል እዩ ከም እንዳገበርና ብዝተወሰነ መጠን በብዓቕምኻ እዩ ንእሽትለ እዩ ኣነ እኮ እዚኣ እያ ዘለትን እሞ እዚኣ ስታይ ክትገብረሎም ኣይኮነን ሰብ ኩሉ ሓደ ሓደ ተኽኢሉ ኣይገለ ሚልዮናት እናንተ ኮይና ዘይንተሓጋገዘሉ እቲ ጉዳይ እዚ ድምፂ ክትኮንዎም እውን ሓደ ዓብዪ ሓገዝ እዩ ማለት እዩ ብዙሕ ይበለለይ ንሓውና መንግስቲ ሰማይ የዋርሶ ነቶም ኣብ ማዓስከር ዘለዉ ከዓ መዋፅኦ ይፍጠረሎም መጀመርታ ኣብ ቦላይስ ዘለኹም ኣብቲ ማዓስከር ዘለኹም ሓበሬታ መፂና ኣሎ እቲ ትገብርዎ ዘለኹም ግፍዕታት ካባኻትኩም ጀሚሩ እዩ ምስቶም ተላኣኽቲ ምስቶም ኣምሓርድዮም ገለ ዘለኹም ገርኩም ትገብርዎ ዘለኹም መልእኽትኩም በፂሕኒ ኣሎ መጀመርታ ኣብቲ ዘለኹም ሞ ገላዕ ክስተያት ጥንቅቕ ክትብሉ ክትምለሱ ናብቶም ህዝብኹም ብትሕትና ይሕብር ኣለኹ መጀመርታ ስድራኹም ነብስኹም ክትሓስቡላ ኣለኩም እታ ትገብርዋ ዘለኹም ኩላ ዓይነት ቢደታት ይመፀኒ ኣሎ ግፍዕታት ካባኻትኩም ጀሚሩ እዩ መጀመርታ ብፆት ኩላትኩም ሰላምታኹም ብዙሕ በለለይ እቶም መራሕቲ ናይ ማዓስከራት ዘለዉ ኸላይ ቦላይስ በፂሕኒ ኣሎ ንዓይ እንታይ ቢደታት መልእኽትታት መፂኑ ኣሎ ኣነ 13 ቅርሺ ብጣዕሚ ዕደት ንኤርትራ ከመይ ነበረ ኣብ ዝብል እዮም ዘውጉዕ ዘለዉ ሰባት ማለት ብዛዕባ እቲ ዑደት ገይሩ ዝመፀ ሰብ እዮም ዝዘራረቡ ዘለዉ ኦፍኮርስ ርሂብዎም ክኸውን ይኽእል ኤክስፔክት ንግበርኩም ኢልና ሰዓት ግን ናይ ዑደት ዝገበረ ኣይኮነን ናይ ዚኣቶም ድምፂ ኢኻ ክትከውን ዘለካ ዑደት ናይ ዝገበረ ዑደት ገይሮም ይኾኑ እዮም ኢንጂነር ማለት እዩ ኢንጂነር ኣብ 80 ዓመቶም ዝገበርዎ ዑደት ነዚ ረእኻዮ መንእሰይ ስረ ፈትሒ እየ ዝብል ወዲ 30 ነዚ
ህይወቱ ጠፊኡ ዘሎ ሓውና ወዲ 4 ولا حنت ነገር يبلون ወዲ 80 عدت ገበራ አይ ገበረ ሐሳቡ ሞንታይ ዳخብሎም ነይሩ ሕጂ ዝብልዎ ስምዕዎሞ ማለት ንዓይስ ምንም አይበለንን መንግስት እዮም ዝብሉ حق እንተ ኮይኑሲ ዜጋታተይኮም ዝኾነ ለው ኢሉ ምን ተህዝብኻ ክትብል እኮ ዝኾነ ነገር ትራንዛክሽን አትላወጥ ኢኻ አታቶም ናትና ግን ብስርቁም ነገር ኣለዎም ደይብሎም ማለት ብመንግስቲ ስልጣንሲ ስልጣንካ ክትሰኖ ትኽእል ኢኻ ንህዝብኻ ክትብል ትምምራሕኻ ተዓቕምኻ ተፓወርካ ንባዕሉ ኢቭን ዊን ብዝኾነ ፖሊሲ ክትኮኮ ትኽእል ኢኻ ሓደ ነገር ማለት እዩ ነቶም ህዝብታት ህዝብ ከም ህዝብ ተዘይቀጽኢሉ እኮ ተጠፊኡኮ ዝመጽእ ለውጥ የለን ታሪኽ መጽኡ ታሪኽ ትመርሕኻ ትመርሕ ነገር እኮ ይብልካን እዚ እኮ ብቃል ዝዝረብ ነገር አይኮነን ከም ህዝብ ዝጠፍኡ ህዝብታት አለው መጽሐፉን ኮም ይዛረብ the people with no vision will perish በቃ ይጠፍኡ ራእይ የብሎም ህዝብታት ህልም ይብሉ ይስወሩ ራእይ የብልናን እኮ ከም ህዝብታት ከምዚ ጌርና ኢና ንህይወት ከነድሕና ዝብል መንገድ ኳስ የብልና በሱር የለን بقال يخون بتجبار يخون ولا بحسب بكل حسب درجة نوعلو كم زي عينة حدنا كلون الله كم زي عينة ركبات كلون الله أنا نحدث يجوري يوم تهم زجور سبات بوزحن وبوزح حساب سلكيوم جيروم يدخم يوم تزاي يجبر جني بزح تزاي يجبر تزاي يجرو دما بقوسري بتوم زجبر لهم سبات كابتوم جبرتي زو حدث لزخونو كندي سب محدث بيوت كندي سب سين كساق سناب كالي وحسنة نابزل له مريت زي كنحاسبو اللي يزقبا ناي بحق مالتي لبناس كتنكفنا يزلو ندعي انت تردينا مالتي تمرحتنا وانت تردي ما بزي حشويه كنسمعنا كو سمعيهم وقع له فينو كغزات لنا بإرتراء يو اس دولار سيد كم زيتات كجبر ناقدني تاي مالتي مسيلكو 0 نا برايفيتايزيشن لما تاجي كم ذا عينت جيرو سابيجي تبركا معي رد او تسر دحلتنا اكسبيرينسات اوكي كل نجر اتوت نما مكنياتهم سيلف ديفند كنجبر لنا هاجرنا كنكلاخل لنا بعدنا كنلمع لنا زبار فيلوسوفي ايفنتشولي انتم نا ايرتراويان بيزنس بيبل هاجر كنقساقسو زخلو بعد انغولا بعد اوغندا بعد ساوث السودان زياتهم تستخخلوا لهم كل نجر متيو كمعبلو بتعمل ديليتا له تهاجر دما تدلهم يا سلازي تاي مسلك بناتي حدش ابروتش اوف ستراجل دكتور جنرال مراي سلازي نجيهم دما كما يقرون كم زاتو تكالس درجي مغنياتو انا فريدوم اوف سبيتش رهيبه بتزامن اي فرحني انا زمن قصتي تفرح انت سيرو يبالا بس مرة بفرح زي تزارب كله عبد تفلاني بعدي يراخمو على تقدي وشتقرت كنزي فرحيه لند هرحي اي انا جزير انا قول ايران حدا جيزه حواسه حدا جيزه غورمساي خيدلو جون دانيال ግን ከመረቀሽ ተሽ ይፈይዱ ካብ እስሩ ወይቱ ወጪ ይፈይዱ ዝጠመት አዶ ትግራይ አርዕንግል ልዕለ ማንም ጀግና ናይ ዘመን አዶ ናይ ዘይኮነስ እሱ ናይ ሾው ሰብ አይኮነን ጆን ዳንኤል ሂ ኢዝ ብጣዕሚ በጥቁሉዕ ሰብ ማርያም ሳይነሳው መጥቃዕት ዶ ሕክምና ዶ ሻከት ዶ ገለ መን حركات አበይ ደ ሕክምና ይራና በከት ካበይሪና ساكت فيديو قد يخا حرجي كبلدو قال ملي كبلد الكانا بقى تودي على بابا اللي بيلكايا هابي اللي دير انا زي سمعنا ساينساو متقعت قال ملي الكانا بسكوت وكاد اسن جون دانيال زغوره قبرس فتنا سبع اشمر بقال ملي قال بسكوت كيف كايوها بسكوت شينام يمبطميت كدفو قن يمسلني بسكوت سينام يم كدفو قنيم بطميت ماي سينام يم بطميت كدفو قنيم جون دانيال انا اي دونت نو بقى مريم بقى غوبز بقى قنع سب ودزغير مريم ناي شو يكون ناي حركات يكون تخكلኛ ሰብ حزان لب زلو زم تيك توكرات جم كلهم تغاريم بايزو صبو تزربا خميديو 16 مليون اكيب زغولعه 16 مليون اقاطم بزيحو كابت استباهله نبوزح سب بلبون بأغلبون صرح صريحيو علمون كزراربولو غيريو تغدايون كسمع زغبر سبيو جون دانيال ون حق يزو خيدو باكل ترخيبو كندي كم زحابي عين صبصب غلين صبصب حق يزو سو كلهم دق حزب يوم منالبات ناي ادوناي غداي زغطمو غداي يفلطيو سو اركب خمدي عينت موصا يكال تباهيلو طالقا ايداتاونت اتيون سوغا اركيبو تبصحيو كنغرونا ايام تبصحيو ازي بزحيو تزي بصحي خا بغلو زحغزو بغلو يخون مالتيو سلازي زوم قلعو افلالا يبلومن قديمو زبصحون صبقيو انا صلات يبلنا نابزوم قلعس كلهم ناتنا ايام
ዘለና ርእይቶ ከም ሰብ ስለ ዝኾና ኢና ማለት ፌቨረልና እን ዝኾነ ሰብስ ንመርጽ ኢና ምርጫ ሳለና እንታይ ባል ቾይስ አለና ማለት እዩ ስለዚህ ክንመርጽ በተፈጥሮهم ስለ ዝኾና እዩ መምራጽና ወን ኃጢአት አይኮነን ግን ኩሎም ጽቡቃት እዮም ደቅና እንተ ኮይኖም ሓንተዶ ደቅ ሓንቲ ዓዲ እንተ ኮይኖም ሓንተዶ ንትመርጾም ደቃ ዋላ ተባላለጸቶም ደቃ እዮም ዝብል እዩ ትመልእኽቱን እዚ እዩ ዋላ አዲስ አበባ ተወሊዶም ዕወይ ዋላ አምሓርኛ ቋንቋ ይዛረው ታመነቶ መገዲዳቶም ዝሰርሕዎ ዝኣከዎ ገንዘብ እዩ ኢንክሉዲንግ ዚ አዶናይ ዝበሃል ቆልዓ 16 ሚሊዮንን 600 ሺህን ዝኣከበ ማለት እዩ ትግራዋይ ብመነቱ ብትውልዲ ሶ ትግራዋይ ጡርጡር እዩ ኩሉ ግዜ ለአብነት ሱዳን አልፋሽጋ ዝበሃል ብዙሕ ሄክታር ልሙዕ መሬት ተሓራሳይ መሬት ናይ ኢትዮጵያ ወሪራ እያ ሶ ንሱዳን ዲኻ መጀመርያ ከተባረር ዘለካ ካብ ኢትዮጵያ ወይስ ንህዝቢ ትግራይ ኢትዮጵያዊ ንዝኾነ ህዝቢ ትግራይ ከተጥፍእ ዘለካ ዝብል አብይ አሕመድ ፕራዮሪታይዝ ዝገበሮ ኖ ህዝቢ ትግራይ መጀመርያ ይጥፋእ ድሓር ግን ንሱዳን ኢና ክንዋጋ እዩ ስለዚ ከምናተይ ገምጋም ህዝቢ ትግራይ ኢትዮጵያዊ ኮይኑ ዝቕጽለሉ ዕድል የለን ሕሪኡ እውን ተኮይኑ ናይ ሞት ሕርያ ይመሪሕ ዘሎ ሓሪ ዘሎ ማለት እዩ ሶ ኢትዮጵያውያን ለህዝብ ትግራይ ዝርዩሉ ዓይን ኩሉ ግዜ ብጥርጣረ እዩ እንጀራ ምንጭ ሆኗል ተፈናቃይ አሁን ተፈናቃይ ሆስቴጅ ተይዞ ኖባዲ እኔ በቀደም ሁመራ ሄጄ ካን 3 ወር በፊት በግልጽ አንስቻለሁ ይሕጻጽን የተሰካር ነው ይዝቁ ሰው ኤቭሪ ዴይ ነው የሚሞቱ እርዳታ እንዲደርሳቸው ብለን ስንልክ ገብረ እግዚአብሔር አለ አሁንም ኮሚሽነር ነው የኔ ደጋፊ ስለተባለ ያኔ የዞን አስተዳዳሪ የሚባል መንገድ ዘግቶ ህዝባችንን መሸቀጫ ልታረጉ ነው እርዳታ ብላችሁ የመንግስት ኃላፊነት ነው ሰው ይሕጻጽ ያወራል ሽሬ ከተማ ቤት ትምህርት ፀሐይ የሚባል አለ ሳውስ ቆዳቸው ምናምን ተጣብቆ nobody cares about them በየጊዜው ሲደንሱታቸው አለ በድል ተጠናቀቀ ጎባያችን ስብሰባችን ያሉ ምንም ጠብ የሚል ለትግራይ ህዝብ የሚጠቅም አጀንዳ ዲስከስ ስለማያረጉ በድል ሲጠናቀቅ እንደገና ክራይሲስ ሲፈጠር ምንም ሳትቀሳቀስ እንዴት ክራይሲስ ይፈጠራል እነዚህ ሰዎች they don't care about the people of Tigray they don't care የድርጅታችን ዕውቅና ካልተመለሰ መፈናቀል አንመለስም ብለዋል ይላል ድርጅታችን ማጠናከሪያ 4 በሬ አውጥተናል ይላል በረሃብ ይሞት ያለ ሰው የማድረስ ጉዳይ አይደለም ማለት ካሁን በፊት ቢያንስ ብዙ እርዳታ ሰጪ ተቋማት ነበር አሁን የለም everywhere you go ለወረጽን እኮ ይላል ድርጅታችን ናት መቅደም ያለባት ይላል ተፈናቃይ የታይቷቸው ያውቃል በቃ ሕጂ ከቢዲ ሕጂ እዚ በቃ ማለት ክንድዚ ጌርና አይና ዝብል ስታቲስቲክስ ስለዚ የለ ነጌታቸው ዘረባ ሕጂ ታይ መስለኩም ሱቁሉ ዝተخحለ ዝተሳእለ እዩ ወርቂ ዝኾነ ዘረባ እዩ ወርቂ ይብለኩም ከለኹ ጥዑይ ዝመስል ግን አነ ዝአምን ክንድዚ ይርዳእታ ዲእኽና ከምዚ ኢልና አቢና ሽዑ ዘይዛረብ ክንድዚ ኢሉ ኢኽና ዘለና ብስታቲስቲክስ ዘይዛረብ በመረዳእታ በመኪና ከአቤካ ተሎ ዘይትሕዞ ንሕና ክመውት እንከሎ ሰብ ንርኢ ኣለና እዚ መረዳእታ እዩ ግዴታ ናይተው ዘሎ ዝመርሕ ዘሎ ጥፋት የለና ባህላ ይኮንኩን መሊኡ ሽሕን ሚእትን ወላ ዝሰርቕ ኣብ መንገዲ ለይትጽዕን ኩንታላት ዘመሓላልፍ ተጋደልቲ ዘሕልፍ ገለ ከም ዘሎ ማለት ኣይክሕድን ኣነ እታ ሓንቲ ሓቂ ወፅያ ዘላ እንታይ መስልኩም ዘይትከሓድ ሓቂ እቲ ህዝቢ ጠሚዎ ከም ዘሎ ክልቲኦም ይዛረቡ ዛት ሚንስ እቲ ዝልእኽ ዘሎ ዝበሃልን እቲ ዝቕበል ዘሎ ዝበሃልን ካብ ክልቲኦም ሓዲኦም ተዘይኮይኑ ክልቲኦም ይሕሶና ከም ዘለዎም ግን ንፈልጥ ኣለና በጥሜት ናይቲ ህዝቢ እዚ እኮ ሓቂ ተሓቂ ዘይኮነ ኣነ ንስኢኹም ዝገይሩ ንስኢኹም ዝገይሩ ክብሉ ይኽእሉ እዮም ንሕና ግን ክልቲኦም ካብ ተሓታትነት ኣየምልጡን እዚ ህዝቢ ወሪድዎ ዘሎ ሽግር ሕወሓት ኮነ ብልጽግና መንግስቲ ኮነ ስምረቲና በል ገለበል ኣብዚ ኮይንካ ትሰርሕ ዘለኻ ትኸውን ኣብ ካልእ ዓዲ ኮይንካ ትሰርሕ ዘለኻ ትኸውን ትኽእል ኩልኻ ኣነ ንዓደ ይሕለቀላ ትብል ዘለኻ ሰብ ብምሉእኻ ኣብቲ ትኽክለኛ ናይ ተሓለቕነት ሰዓት ዘየለኻ ኣብቲ ጥሜቱ ግን ፖለቲካ ትሰርሕ ቁማር ጾታ ገለ እናበልካ ኣብቲ ሚድያታት ከድካ ሕጅውን ነታ ስምረት ዝበሃል ንኸይቕበሉና ኢሎም እዮም ሰው እንታይ ኢልና ንቐበለካ እንታይ ሰሪሕካ ኢልና ንቀበል ቶም ኣብዚ ተቐቢልናዮም ዘለና ኣብቲ ውድብ ሕወሓት ኢልና ተቐቢልናዮ ዘለና ንህዝቢ ብጥሜት ቀቲልዎ ኣሎ ናይ ብሓቂ እንተኮይኑ ካሜራታ ኮይኑ ቀሪፅን ዓለም ዘየቃልዑ ነይሩ ሓቢብዎ ኮይ ነይሩ ሸፊንዎ ኮይ ነይሩ ሽፋን ኮይ ይፍለጥ ኮይ ንምንታይ ሸፊኑ አይዶኑ ንምንታይ ዕላማ ክትቀመሉ ከም ዝደለየ እንተዘይ ኮይኑ ካሜራ ቀሪፅካ ሳይትፈንዎ ዝበለ ኣካል የለን ትቐርፅ ኢኻ ኣብ ውሽጢ ኣይተኣትውን ኢኹም ተይሎሞም ኣይተኣትውን ኢሎምና እዮም ጠሚን ተሎ ህዝብና ምባል እዩ ከይድና ክንሪኦም ምባል እዩ ኣብዮምና እንተ ተኸሊእኻ እውን ይኸው ንኽልእ ኣለና ሕና ንምለስ ኢና ዘለና ምክንያቱ ዝኾነ ኣካል ኣብይና ክትብል ኣለካ
ስለዚህ ሓላፍነት የለውን ረሲዖምና እዮም ዓመታት ሓሊፉ እዩ ኣነኮ ሓቂ የዛረብ ኩሉ ግዜ ይነግረኩም ኣብትናታቶም ልቢ የለናን ኣብ ከብዲ ጽጉብ የለን ጥሞይ ኣብ ንሳቶምስ ኣይጠመዮምን ሶ ተዘይጠምይዎም እትናትና ጥሜት ይኹን ትናትና ስደት ትናትና ምፍንቃል ኣብ ቦቦቱ ምኻድ ኣብ ኾይድካ ዓድኻና ፊካ ደይከም ዚላ ገለገለ ትብሎ ዘለኻ ጉዳይ ነዞም መራሕትታት እንታዮም ኣይኮነ ከም ህዝቢ ዝኣምኖም ሰብ ሞሉ እዩ አንፎርቹኔትሊ ዝኾነ ነገር ጌርና ንእለዮም ክትብል ከለኻ ሽዑ ምሳኻ እዩ ትምልታ ሶታ ኢኻ ትገብር ሶታ ትመርጽ ክትነብር ትደሊ ንስኻውን ከም ሰብካ ተመሳሲልካ እምበር ሓቂ ዝዛረብ ኩሉ ግዜ ይዛረባ እኮ እታ ጉዳይ እዚኣ እንታ ኮይኑ ሕጂ ከምዚ ዝብል ዘለሲ ክንድዚ ኢሉ ኢኽና ኣሎም ነርና ሕመራስ ከምዚ እዮም ኢለስ ተዛሪበ ነይረ ናይ ሕመራስ ይብል በቀዳማ ናይ ሕፀት ብምንታይ ኣትዩ ይሪእዎ ሓሳዊ ክንድገለ ዝኾኑ ባዕሉማ ክንምንታይ ደኾይንኒ ዕትሮኮ መሲሉኒ ቶም መራሕቲ ረኣኽሞም እንዲኹም በቀዳማይ ጀነራል ታደሰ ወረደ ዝበሃል ሰብኣይ ትመራሒ መሪሒ ዝብል ዘሎ ምስቶም ሓረስቶት ሪኢኹሞ ከውድን ወይኑ ክንዲ ክልተ ሰብ ኮይኑ ነይረ ኮፍ ኢሉ ታወይ እንዳዘ ይቀጥን ሓሳብ እንተልይዎ ናይ ባሓቂ ንዕኦም ሪኡ ርእሶም ካየድነኑ ትድራማ ንግደፎ ዋታ ትድራማ ምን ጥቕሚ የብሉ ሰብ እንዳሞተ ትድራማ ካስ በቃ ፍሉጥ እዩ ንካሜራ ልካ ትገብሮ ከምዚ ኢሉ ይስሕቕ ቶም ዝኾነ ሰብኣይና ተዛረቡሲ እንዳፍጠጠት በዓል ካሜራማን ይጓየ በዚ ይዘውሩ ጥሙይ ንክትቀርጽ እንታይ ዘጓየ ኣለካ ንስኻ ናይ ዓለም ዑደተኛ ዲኻ ትፈልጦም እንዲኻ ህዝብኻ እንዲዮም ታኾንካ ዘይትከታተሎም ኩሉ ግዜ ኦቶሪቲ ኣለካ ዓቕሚ ኣለካ ኣነኮ ዓቕሚ ዘይክህልወኒ ይኽእል ናብ ውልቀ ሰብ ስለ ዝኾንኳ የእትወኒ ዝኾነ ሰብ ብርዳእታ መልክዕ ክእትወኒ ይኽእል እዩ ግን ክሓትት የለ ኣየእትወኒ ንስኻትኩም ግን ኣለኩም ዓቕሚ ታኾንካ ዘይትኣቱ ታኾንካ ዘይትቐርጽ ሽዑ ወሪዱ ክበሃል ሸው ካሜራማን ይጓየ ክንድገለ ዝኾን ካሜራ ሸጥካ ዋላ ምግቢ ሃቦም ታገብረና ንሕና ካሜራኻ ብስልክ እንደቐሪጽካ ልኣኮም ንሕና እዚ ዝሕዝን ትራጀዲ ንዓና ንምሽዋድ ና 21 ክፍለ ዘመን ትገብርዎ መራሕቲ በዚ በለ በቲ ሓራ መሬትና ትብሉ ይኹኑ ፈራ መሬትና ትብሉ ትኹኑ ስምረት እየ ትብል ትኹን ውናት እየ ትብል ትኾን ውድቢ ሕወሓት እየ ትብል ትኾን ብልጽግና እየ ትብል ትኾን ዋላ ሓንቲ ትርጉም ንህዝቢ ትግራይ የብልኩም ህዝቢ ትግራይ ካብ ልቡ ሓኺኹ ንኸጥፋኣኩም እንትፍ ንኽብለኩም ማለት ግዜ ወሲድሉ ምናልባት ምክንያቱ ስለ ዘይከኣለ ይኸውን ብዘይ መሪሕነት ወይ ከዓ ብሑት መማረፂ በቃ ማለት ንስኻትኩም ጥራሕ ትመርሕዎ ስለ ፀናሕኹምስ ካሊእ መማረፂ ስለ ዘይረኣየ ምንም ገብረ ይኽእልን ሱቕ ኢሉ እዩ ዘሎ ሕጂ እውን እምበር ኣሚኑና ኢኸ ይትብሉ ዝኣምነኩም ኣካል ድሕረ ደጊም የለን ሸቀጥቲ ኢኹም ንስኻትኩም እዩ ኣብዚ እቲ ሜይን ፖይንት ነዚ ሰብ እዚ ኣብ ኢትዮጵያ ዝግበር ኩሉ ዓይነት ፖለቲካ ኩሉ ሓጢያት ናብ ሻዕብያ ኢኻ ትሸክሙ ብናይ በዓል ዘይኣትም ቋንቋ ማለት እዩ ከምኡ ተዘይገይሩ ክነብር ኣይክእልን እዩ ሰብ እዚ ቅድሚ ሕጂ ኣብ ናይ ፋና ሰኺሩ ከሎ ኢንተርቪው ዝገበሩሉ ማለት እዩ ባይዘወይ ኣብቲ ፋና ቴሌቪዥን ዝገበሮ ኢንተርቪው ክሰቲ ሓዲሩ ክሰክር ሓዲሩ ድቃስ ከይፀገበ ኣተሲኦም እዮም ኣምፅሞ ካብ ጎረሮ ክሰምዕዎ ትኽእሉ እዮም መስተ ክሰቲ ዝሓደረ ሰብ እኹል ድቃስ ከይረኸበ ክዛረብ ከሎ ጎረሮ ፍሉጥ እዩ ፍዑ ተዛረቦ ዘረባ ነይሩ ብዝተገበረ መፅናዕቲ ኣብ ትግራይ 75 ካብ 100 ወንጀል ዝፈፀመ ሻዕብያ ኢልና ንሳ ድማ ሎማዓንቲ ደጊምዋ ካልእ እንታይ ኢልና ሎማዓንቲ እንድሕር ኣብ ትግራይ ኩናት እንድሕር ተጀሚሩ ሻዕብያ ኣድቫንቴጅ ክወስድ እዩ ስለዚ ኣፈላላይና ኣፅቢብና ንንበር እዩ ዝብል ዘሎ ጠቅላይ ሓራይ በቃ ድሓን እቲ ኣድቫንቴጅ እዚ ኣድቫንቴጅ ወዘተ ዝበሃል ነገር ኣነ ድሕሪ ሰብ እየ ዝሪኦ ይብለካ ኣለኹ ማለት ኣይንሰማማዕን ዘለና ይመስለኒ ኣብ ፅሕሎም ኢኹም እንዳቆረፅኩም ዋላ ላኣኽሎም ሰብ እንተዝየልዩ ንስኻ ኣድቫንቴጅ በል ኮምፓራቲቭ ኣድቫንቴጅ በል በቃ ዝኾነ ሱፐርላቲቭ ዜር ኤንድ ሂር በል ኣይግድሰናን ሳልቫኪር ትፈልጦ ኢኻ ናይ ሱዳን መራሒ ትፈልጥዎ ኩልኹም ምሽ እንታይ ኢሉ መሲልክ ሓደ ጋዜጠኛ ዝኾነ ሕቶ ሓቲትዎ ነይሩስ ጥሙይ ድሌትካ ዘረባ እንተተዛረበ ይሰምዓካ መጀመርታ ስርናይ ክተምፀለካ ሕጂ ንሕና ነውግዕ ዘለና እዞም ሰባት እዚኣቶም ንኽጠምዩ ዓብይ ሓላፍነት ንኽፀግቦ ኣይኮነን ሓላፍነት ወይ ከዓ ተሓታትነት ንኽጠሚስ ሓላፍነት ዝወሰድኩም ኣካላት ንስኻትኩም ኢኹም እዩ ንስኻ ንባዕልኻ ነቲ ዘረባ ኣይዲዮሎጂ እንዳሃብካ ነቲ ህዝቢ እንታይ ዝበሃል ኣጀንዳ እንዳሃብካ ነቲ ህዝቢ ሽፍቲ ክገብር እንዳገበርካ ከምዚ ትገብሮ ዘለካ ሕጂ ብዛዕባና ጆኖሳይድ ካልኣይ ጆኖሳይድ ብጥሜት ይፍፀመሉ ካልኣየ ይብለካ ኣለኹ ህልቂት እዚ ይኸፍእ ናበልዓኻ ምውጋእ ሓይሽ ናበልዓኻ ስትዋጋእ እኳ ይሕሸካ እዚ እኮ ሳይለንት ኪለር እዩ ሱቕ ኢልካ ትጠፍእ ፀነት ማለት እዩ ኣብዚ እንዳትሰርሐ እናሃለወ ንስኻ ከምዚ ሻዕብያ ተነኺኣትኒ ኢልካ ተሓልቕካ ዝኒኻ ሓንተ ዶ ትበኪ ርኢኻ ተኾንካ ዘይትሕልቕ ሓቀኛ እንተኾንካ
ማለት ይስምعني ትብል ተኮይንካ ማለት ስለ ኣይስምዐኩም በቃ ኩልኩም ተመው ዘሎ ብሙሉኦም ዝስምዑ መይራኹን ኣነ የስምዐኒ ዘሎ ማለት እዚ ኮንኩ ግን ስምዕ ሰብ ይራኹን መምሰልቲ ሊያቡ ሸቃጦ ቁማርተኛታት እዮም ተተጸጊዖም ሓንቲ ገዛ ይጓሃዎም ተዝተሃዎም ገዛ ከይሕደጉ ድድሕርት ዝሃቦም ሰብ ታኸላ ስለ ኣተው ነተን ካብታ ታኸላ መውጻእታ ኣብዮም ድሕሪ ይጽሕፍዋ ፌስቡክ ንሕና አክቲቪስት ኢና ይብሉ ሰልፍ ክሌም ሶኮልድ አክቲቪስት እዮም ዝበሃሉ ዓርሶም ብዓርሶም እሲ بعرسهم زسيومو عرسهم شوم زوصو امبر نحنا اكله دمص خوننا زولنا اكل ولا حدا يلن مبرص اكو زي تجبر ان فاكت بصور قلم العمتات حقنا مزرب نحنا كو سوقيلنا تهزبنا كو ببهلو ورجا سلازنبره بقى حيزو وزلو اتمحبرا وركباتو زنبره يو بقى حق خوين زمرح زلو يغرمكم اينا حق خانسا تخبر لها خوين كايناي زطومي سبخات زارب زله حيناتنا السي حق خات زارب نحركوين كاس كل غزي مع كورش عبيات حصبكم زي كوي جبر النسو غلغل كابتبل يغبر دي يغبرن نسو خصاريو زصار اكالون بدم غير خصاريو غدفو هاي تفرح لوم زمن تكنولوجي حد فوتو ناي بعلو زخونه مرداتان رديتن حيزولو ابص انت تهزبي 150 عامت كودي يخل مرك فردكايو ايفن نت نيكست جنريشن كوهاوي داتا مالتي ابزو مت يقمطو عالم تزي طفيو ስለዚህ ዘየምልጥ ነገር ከተምልጥ ካብ ትጽዕር ዘምልጥ ዘሎ ትንፋስ ንኸየምልጥ አካተ ተሰርሕዩ ጽቡቕ ዝኸውን ነይሩ ኣብዚ ስርሑ ሉዋም ቅለ ይኹነልኩም ኣብዚ ኸ ኣነስራሕ ኣቐሚጥ ኣለኹ ነዚ ቻናል ይስሓግዞ ይለለኹ ነጊረኩም ካኤ ንምንታይ ነቲ ቻናል ብዝብል ቃል ቀይረዮ ዘለኹ ተራዳዲና ኢና ይብለኩም ኣለኹ ተራዳዲና ኢና ወይ መንበር ስኩኑ ወይ ካዶኔት ግበሩ ናብቲ ቻናል ንምንታይ ክሕግዘሉ ንሕርዳ ደሊኹም ዝኾነ ሰዓት ከምዚያ እንትበሃል እንተሎ ኣው ጸቢልካ ትልእኽ ማለት እዩ ምክንያቱ እዚ ሕጋው ዝኾነ መስርሕ እዩ ነቲ ቻናል ልሕርዳ ሓጊዝኩሞ ሕጋው መስርሕ እዩ ማንም ዝኽልክሎ ነገር ስለዚህ ይብሉ እቲ ሕጋው መስርሕ ተኸቲልና ክንገብሮ ንኽእል ኢና ዘዓቕምና ንስኻትኩም ንዓይ ትሕግዙኒ ኣነ ኸ ይሕግዘሉ እዩ ትጉዳይ ማለት እዩ ነቲ ቻናል ንእግረ መንገድኩም እንዳሓገዝኩሞ ኪዱ ይስምዕና ይትብሉ እንተኾይንኩም ወል ሓቀ እንድሕር ኮይኑ ልዋም ቅነ ክኾነልኩም ይምነ ደጊመ ርሑስ ሓድሽ ዓመተ 2026 ማለት እዩ ካ 20 ማለት 2000 ማለት 26 ዓመት እንኳዕ በሰላም ኣብጽሓኩም ዓመተ ሰላምን ረህዋን ይግበረልና ፈጣሪ ማለት ከምዚ ንናኸሰሉ ዘይኮነስ ቁም ነገር ዘሎ ገዛ መስራሕ ተጀሚሩ ይባሃል ነር ሕጅት ማሊ ኣብ ኤርትራ ዜና እንዳራእኹ ነር ሓቂ ድዩ ተፈቂዱ ይባሃል ገዛ መስራሕ ማለት ገዛ ክትሰርሑ ተኸልከሉ ነይሩ ሕጂ ግን ተፈቂዱ ይባሃል ገዛኹም ሰሪሕኩም أنتم بزحز دولكم لي كابول دي كابز في العشرة 30 غير زولكم تملسكم بيتسبكم ترخبوا العمت نرخبوا العمت نرخبوا حوي حفتين بهالو لمبر كم زي كم انفيزن 7 دات تخصنا نبرو العمت كيكون فتاري بمحروت يراينا لوام كنا يكون لكم صباحونا الله يخوم بتماساسال ግን ሲሉ በቃ حدشت ነገራት ካ ጆይ ማለት ዳታ ተخل እዝር ከመዝ ቻናል ሞር ኦፍ ማለት ብጽቡቅ ጎኑ ምንታን ክረአ ዝኾነ ኦተንቲክ ዝኾነ ኮንተንት ከቅርብ ጥራሕ ዘይኮነ ቪዥዋል ኢፌክት ግራፊክስ ንባዕሉ እቲ ዘሎ ዓይን እንታይ ድራራ ብዝብል ኣፒሊንግ ዝኾነ ኢፌክታት ንኽእሉ ኣብ ምስራሕ ዝርከብ እዚ ኸ ኣኽሳኻዕለ እዩ ማለት እዩ ንምንታይ ቁም ነገር ዘለዎ ስራሕ እንድሕር ብተስፋን ብሓልዮትን ይሰርሕ ለ ኮይነ ዘይሳኻዕልን ጥዕና እንተሎ ጥዕና ቻው ንሕና ቀኒዩታ ጉድ ላይት ንሕና ሕድርታ ሓዋተይ ማለት እዩ